ኦኬ፣ እዚ ዓይነይ እዩ፣ እዚ ኢደይ እዩ፣ እዚኦም ናተይ ይብሎም። ኣነ እየ ድብሎ ግን ነብሰይ እያ። ኦኬ፣ ካብ ዕለት ናብ ዕለት እንዳተዋህለለ ዝተቐመጠ ሓቅታት፣ ኦኬ፣ ኣብ ሳብኮንሽስ ማይንድ ናህና ዝቕመጥ ከም ፍሬም ኦፍ ሪፈረንስ ተጠቒምና ንናህና ኣንነት ንገልፀሉ። ብቻክራ እሳ ክራውን ትበሃል። ብንሕና ከም ኣመንቲ ክዛረብ እንድሕር ኮይና ከዓኒ ነብሲ ትበሃል። ነብሲ ሰለስተ ነገራት እያ ተጠቓልል። ሰለስተ ነገራት። ናይ ኣእምሮን ናይ ፍልጠትን፣ intellectual and emotional wealth ንዝብል ኣርእስቲ ተረዲእካ ኣሎ። እታ ነጥቢ ናባኻ፣ ከመይ ገይሮም ነዛ ዝመፅእ ዘላ ዓመት በዚ መንገዲ ክዓብዩን ክዳለውን ይኽእሉ? Let's go. Okay. So this is exceptionally important. እዚ ክንብሎ ዝፀናሕና ዋላ ብዛዕባ እምነት እውን ክንዛረብ እንድሕር ኮይንና ሰረቱ ኣብ ርድኢት ስለ ዝቑረብ። Okay? This by far is the most important. ብዙሕ ግዜ ካልኦት እንታይ ኢሎም ይገልፅዎም? Solical wealth ኢሎም ይገልፅዎም። Okay? Emotional and intellectual wealth፣ ሃፍቲ ክበሃል ከሎ ብጣዕሚ ዓቢ ነገር እዩ። ንሕና ነብሲ ትበሃል ኣለሃና ምሽ? ኦኬ፣ ነብሲ ሶል ኢልና ንገልፃ ነብሲ ኣላትና። እታ ነብሲ ንብላ፣ ኦኬ፣ ብዘይካ ስጋና መቸም ንሕና ንነብሲ፣ እስኻ መን ኢኻ እንድሕር ኢለካ፣ ንኣብነት ኣብዚ ዮዲት ተኽለ ይርኢ ኣለኹ። ዮዲት ተኽለ መን ኢኺ እንድሕር ኢለኪ፣ መቸም ዮዲት እታ ነዊሕ ፀጉራ፣ ፅቡቕ ኣፅፋራ፣ ከምዚ ዝተምሃረት፣ ከምዚ ትሰርሕ፣ ከምዚ ትኸውን ኢልኪ ኮንክን ትነግርኒ። ኦኬ፣ እዚ ዓይነይ እዩ፣ እዚ ኢደይ እዩ፣ እዚኦም ናተይ ይብሎም። ኣነ እየ ድብሎ ግን ነብሰይ እያ። ኦኬ፣ ካብ ዕለት ናብ ዕለት እንዳተዋህለለ ዝተቐመጠ ሓቅታት፣ ኦኬ፣ ኣብ ሳብኮንሽስ ማይንድ ናህና ዝቕመጥ ከም ፍሬም ኦፍ ሪፈረንስ ተጠቒምና ንናህና ኣንነት ንገልፀሉ። ብቻክራ እሳ ክራውን ትበሃል። ብንሕና ከም ኣመንቲ ክዛረብ እንድሕር ኮይና ከዓኒ ነብሲ ትበሃል። ነብሲ ሰለስተ ነገራት እያ ተጠቓልል። ሰለስተ ነገራት። ንሳ ከዓኒ ማይንድ፣ ዊል፣ ኢሞሽን ይበሃላ። ኦኬ? ኣእምሮ፣ ስምዒት፣ እቲ ሓዊ ውሽጥና ዘሎ ኸዓ ክገብር እየ ናይ ምባል፣ ናይ ዊል፣ ኩሉ ነገር ዊል እዩ። በቃ ፍተዎ ጽላእዮ ንገብሮ ደበለ ብምሉእ it's a will። ፍቓደኛታት ምዃን ንሓደ ነገር ማለት እዩ። ኦኬ? ናው ብዛዕባ ማይንድ ክንዛረብ እንድሕር ኮይንና፣ ኣቐድም ኣቢለ እታ ማይንድ ትብል ጥራሕ ብንጽል ካብዘን ሰለስተ ክጠቕሳ እንድሕር ኮይነ፣ ናታ ስራሕ እንታይ እዩ? ምኽዛን። 95 ካብ ሚእቲ ናታ ምኽዛን እዩ። እተን ሓሙሽተ ከዓኒ ንነገራት ምምዝዛን እዩ። 95 ካብ ሚእቲ ትኽዝን፣ 5 ካብ ሚእቲ ተመዛዝን። ካብ ሓሙሽተ ንላዕሊ ገጽካ እንድሕር ክይድ ኢልካ ከም በዓል ዋተርማን ትቕየር ማለት እዩ። በዚ ሓደ ዓይንኻ ሓደ መጽሓፍ ተንብብ፣ በዚ ሓደ ዓይንኻ ከዓ ካልእ መጽሓፍ ተንብብ፣ ኣብ ሳይመልቴኒየስሊ ኣብ ሓደ ግዜ። ወይ ከዓ ሱፐር ሂማን ኢና ዝገልጾም፣ ፈጺሞም ናቶም ጃስቲፊኬሽን ምስ ሓደ ራሽናል ዝሓስብ ሰብ ክወዳደር ዘይክእል ይኸውን ማለት እዩ። እንተ ደኣ ንሕና ክንሰጋገር ኮይንና፣ እታ ቀንዲ ዓቕምና ንሕና ክንገብራ ንኽእል፣ ኣብታ ማይንድ ክንገብራ ንኽእል፣ ንግሆ ብድድ ምስ በልና፣ what's your plan? ንነብስኻ እንታይ ፕላን ኣለካ? ምክንያቱ ግን እናተዛረብና ከለናስ ገለገለ ዋህዮታትና ተቐይሮም ኣለዉ። ስጋና ኣይኮንና ንሕና። መቸም እቲ በዓል ቅልጽም ኢሉ ደኣምን፣ እቲ በዓል ገዛ ኢሉ ደኣምን፣ እቲ ብደገ ነገራት ኣለኒ ኢሉ ደኣምን ሰብ ነብሲ የብሉን ማለት እዩ። በቃ ተልያቶ እውን ኣይፈልጣን እዩ። ንዓና ንሕና ድገብረና ነብስና እንድሕር ኮይና ከመይ ጌርና ንቕልስ ኣለና? ትማሊ ብዛዕባ እዚ ንዛረብ ነርና። ንኣብነት 2022 ሓሙሽተ ነገራት ኣብ ነብስና ዝሰራሕናየን። ኣብ ነብስኻ ስራሕ ክበሃል ኢኻ ትሰምዕ ምሽ? ሓሙሽተ ነገራት ኣብ 2022 ኣብ ነብስና ዝሰራሕናየን። ሓሙሽተ ሓሳባት ኣብ ኣእምሮና ዘለዋ ንዕዳጋ ዘይወፃ ወይ ኣብ ባይታ ደይመፃ። ሓሙሽተ ነገራት ብሉፃት ናይ ነብስና፣ ሓሙሽተ ነገራት ከዓኒ ድኽመት ናይ ነብስና። ሓሙሽተ ነገራት ከዓ ኣብ 2023 ክንገብረን ንምነየ። እዚኣቶም ብምልኦም ሓሳባት እዮም። ኦኬ፣ ኣበይ ክቕመጡ? ኣብታ ማይንድ ትበሃል ክፋል ናይ ሶል ናህና፣ ናይ ነብስና። ኣብታ ኣእምሮ ትበሃል ክፋል ናይ ነብስና። ኣእምሮ ቀንዲ ስርሓ ንናህና ስፒሪትን ንስጋናን ምርኻብ ካብ ኮነ፣ ነዛ ነብሲ እዚኣ መሳርሒት ተጠቒማ ናብ ሓደ ቦታ ክንበጽሕ ትሕግዘና ነገር ካብ ኮነት፣ ንኣእምሮና እንታይ መደብና? እስኪ ንኣእምሮኹም መደብ ዘለኩም፣ ንናትኩም ማይንድ፣ ንኣተሓሳስባኹም መደብ ዘለኩም ሓደ ጸሓፉለይ። ነቶም ስጋዕ ሕጂ ከምኡ ኢልኩም ሓሲብኩም ዘይትፈልጡ፣ ሕጂ ግን ክትገብሩ ትደልዩ ክልተ ጸሓፉለይ። ነቶም ኣብ ዝሓለፈ 3 ዓመት፣ 5 ዓመት ዝሰራሕኩም ከዓኒ ሰለስተ ጸሓፉለይ። ሓደ፣ ክልተ፣ ሰለስተ። ናብታ ነጥበይ ክምለስ እየ፣ ስጋዕ ንስኹም ትጽሕፉለይ ኣብዚ ቻት ዘለኹም። ናው፣ እታ ማይንድ ትበሃል 95 ካብ ሚእቲ፣ ብፍላይ ንዓይን ንዓኹምን ጽቡቕ ታሪኽ የብልናን፣ ጽቡቕ ኣመጻጽኣ የብልናን። እንታይ ደኣ ሓይሊ ድህብ ግሪት ወይ ከዓ ዘል ወይ ከዓ ናይ ምግባር መንፈስ። ናህና ዊል ደኣሉ ብዙሕ ደለና እምበር ኣብ ናህና ማይንድ ወረ ኲናት፣ ወረ ገድሊ፣ ወረ ስደት፣ ወረ ሕማቕ ወረ ተዘይኮይኑ ኣብ ናህና ቅድሜና ዝነበሩ ወለዲ ንዓና ንምስግጋር ኣብ ኣእምሮና ኢንቨስት ዝኾነ ነገር የለን፣ ወላ ሓደ የለን። ናብ ዌብሳይትና ድራርሂወት.ኮም ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። You can look back in history፣ ልዕሊ 100 ዓመት እንድሕር ተመሊስካ ክትጥምት ትኽእል ኢኻ። ኣቦታትና ካልኦት ክኢላታትና ኣብ ካልእ ገድሊ ናይ ህይወት እዮም ነይሮም። ማይንድ ንኣብነት ከምዚ ሰዓት እዚ ኣነ ዝገብሮ ዘለኹ ንራእይ ጓለይ ከረድኣ ከለኹ I work on her mind። ከመይ ገይራ ትሓስብ፣ መወከሲ ናይ ሓሳባ እንታይ ክኸውን ግብኦ፣ ካብ ካልእ ዘምፀቶም ሓሳባት ምስቶም ናይ ብሓቂ ንዓና ንሰረት ንምምልላስ ንክጥዕመና ተባሂሎም ተሰርሑልና መንፈሳውያን ክኾኑ ይኽእሉ፣ ናይ ስነ ኣእምሮ ክኾኑ ይኽእሉ፣ ናይ ካልኦት ካብ ዕዉታት ሃገራት ዕዉታት ሰባት ዝፀሓፍዎም ፅሑፋት ክኾኑ ይኽእሉ። ናህና ሓድሽ ፍሬም ኦፍ ሪፈረንስ ምስራሕ የድልየና ኣሎ። መወከሲ ማለት እዩ ፍሬም ኦፍ ሪፈረንስ። ትግርኛ እንድሕርታ እንግሊሽ ቁሩብ ሸተት ኢላትና ሓግዙን ኢኹም ኣብዚኣ። ማይንድ ክበሃል ከሎ the most powerful thing you have። ንበል ኣብነት ከምፅእ ንኩላህና ምእንቲ ክትርዳእና። ትማሊ እንታይ ድብል ነይረ? ሓንቲ ግራት ትህሉ እሞ ነዛ ግራት ኣብ ሰለስተ ትልሚ ይመቕልዋ፣ ኣብ ሰለስተ ትምቀል። እታ ግራት ዳንዴር፣ እሾኽ መርገም፣ ሮማዲ ፈፂማ ዘይትንከፍ ነገር እያ ነይራ። ግን ኣብ ሰለስተ መቒሎማ ማዕረ ገይሮም። ሕጂ ንቁፅሪ 1 እታ ቀዳመይቲ ሂቦሞ፣ ንቁፅሪ 2 እታ ማእኸለይቲ፣ ንቁፅሪ 3 ከዓ እቲ ሳልሰይቲ። ቀዳማይ ርኢ ምስ ኣበላ እንታይ ኢሉ? ጥርሓ እታ ግራት ሓሳብ ትበሃል ስለ ዘይብሉ እንታይ ኢሉ? እዚ ደኣ እንታይ ክገብሮ? እኽሉ ድበቕሎ መሬት ሃቡኒ ኢሉ እምበር ገዲፍዎም ከይዱ። ካልኣይ ከ እንታይ ገይሩ? ኣብቲ ከባቢ ዝነበረ ሸዊት፣ ናይ ስገም፣ ናይ ባሎንጓ፣ ናይ ዓተር፣ ናይ መሸላ ርኢ ስለ ዝነበረ ተኾነለይ ኢሉ ኣምፂኡ ነተን ዘርኢ ኣብኣ ሕንጥጥ ሕንጥጥ ኣቢሉ ተኺልዋ ከይዱ። ሳልሳይ ከ እንታይ ገይሩ? ነታ ካብታ ግራት ዝተመቕለት ሳልሰይቲ ትልሚ ዋላ ሓንቲ ነገር ዘይነበራ ሓሪሱ ጎልጊሉ ገዲፍዋ ከይዱ። ንዓመታ ክመፁ ከለዉ እዞም ሰባት ካልኣይ ዕድል እንተ ተዋሂብዎም መን እዩ ከድምዕ ዝኽእል? እቲ ድሓርስ ዘሎ ሽዑኡ ዋላ ሓንቲ ኣብታ ህመት እቲኣስ ብዘይካ ሃልኪ ኣታዊ ከም ዘይብሉ እንዳፈለጠ እዩ። እቲ ዝዘርእ ዘሎ ካልኣይ ንዕድሉ እዩ ድኸይድ ዘሎ። And guess what? ኣይኮነን ሮማዲ ድበቆሎ ቃድራ ዝነበረ መሬት ድኩዕ ፀኒሕካዮ ከማን እንተኮይኑልካ ድራር ጭሩ፣ ድራር ውሕጅ፣ ድራር ካልእ ፈተነ ስለ ዝኸውን። So ንሕና ኣእምሮና ግራት እዩ፣ ካልእ ነገር የብሉን። እግዚኣብሔር ከዓ ንዓና ዕዮ ሂብና ኣሎ። እግዚኣብሔር በታ ስጋ ሕጂ ዝተዋህበትና ንእሽተይ ድወለድናያ ተደሊኹም ኣብቲ ናይ 1 ዲናር፣ ናይ 5 ዲናር፣ ናይ 10 ዲናር እንዳገበርኩም ኣብ ሉክ 20:25 ደሎ ክትሪኡ ትኽእሉ ኢኹም፣ ወይ ካልእ ምሳሌታት ክተምፅኡ ትኽእሉ ኢኹም። ኣእምሮና is the most powerful thing you have። ደድሕሪ እምነት ትስራዕ ነገር እንድሕር ኣልያ your intellectual ability። ንሱ ከዓ ብምርጫኻ ሰለስተ ነገር እዩ ዘጠቓልል። እቲ ሓንቲ ብምርጫኻ ኣብ ኣእምሮኻ እንታይ ተንብር ኣለኻ? ኣነ ብዛዕባ ስነ መኣዛ ተማሂረ ንሰብ ሕግዝ ኣለኹ። ብዛዕባ ኣእምሮ ዝተምሃሩ ክሕግዙኒ ከዓ ናብኦም እኸይድ። ምኽንያቱ ልክዕ ከምቲ ኣብ ስጋኻ ትገብሮ ኣብ ኣእምሮኻ ከዓ ወፍሪ ስለ ዘድሊ። ኣየናይ መፅሓፍ ኢኻ ተንብብ ዘለኻ ናትካ ፍሬም ኦፍ ሪፈረንስ ክትቅይር? ብሊብያ ከምዚ ናተይ እንድሕር መፂኻ ኮንካ ኣብ ኣእምሮኻ ተሰነደ ሰነድ ደፍርህ ወይ ከዓ ደፋር ግን ናይ ኣፍልጦ ደይኮነ ድፍረት ክህልወካ ወይ ከዓ ብዙሕ ንኻልእ ነገራት ብጥርጣረ ክትጥምት ዝገብር ዓይነት ሰነድ እዩ ዘለካ። ኣነ ንስኹምን ክንቅየር እንተ ደኣ ኮይና፣ ክንሰጋገር እንተ ደኣ ኮይና፣ በዓል ቅድሜና ዝበፅሑ ኣብ ህይወት ዝተሰጋገሩ ኣተሓሳስብኦም ንብዙሓት ካልኦት ሰባት ዕዉታት ክገብሩ፣ ዕዉታት ዝገበሩ ሰነድ ዘለዎም ብጭብጢ ጅምሮን ከምፃልኩም እየ፣ ርሑቕ ከይከድኩም። ዶክተር ማይልስ ከምፃልኩም እየ፣ ርሑቕ ከይከድኩም። ነብሲ ወከፎም ከካብ 1000 ዘይውሕዱ ሚልዮነርስ ዕዉታት ሰባት ክኾኑ ገይሮሞም ኣብ ኣተሓሳስብኦም ብምቕያር። መን ካባና እዩ ካብዚ ኣብ ዓመት ብመደብ ኣብ ኣእምሮይ እዘን መፅሓፍቲ እዚአን ከንብብ እየ፣ ኣብ ኣእምሮይ መንፈሳውያን ፅሑፋት ሰነድ ክኾኑኒ ክጥቀም እየ? ኦኬ፣ እንድሕር ፈሊጥና ነቲ ንፈልጦ applied knowledge is power። ኦኬ፣ እዚ ንኩላህና ዝዛረብ ኣለኹ። ራብዓይ ክፍሊ ደለናን ኣርባዕተ ዲግሪ ደለናን ኩሉ ሰብ ድሕሪ ቤት ትምህርቲ ምኻዱ ክገብሮ ዝግብኦ ናይ ኣእምሮ ናይ ኣተሓሳስባ ስራሕ የድልየና እዩ ከም ሕብረተሰብ። እዚ ክብል ከለኹ ኣዝዮም ሪች ፒፕል ይፈልጥ እየ፣ ሃፍታማት ሰባት፣ ብዙሕ ገንዘብ ዘለዎም ሪች ፒፕል፣ not wealthy፣ Rich people በታ ዝተምሃርዋ ሰሪሖም ብዙሕ ገንዘብ ክገብሩ ዝኽእሉ። ብዛዕባ እዚኣ ድሓር ክዛረብ እየ። እዚኦም ግን ዕዉታት ሰባት ኣይኮኑን ንዓይ። Wealth ኢና ንዛረብ ዘለና፣ not richness, wealth። ኦኬ፣ ዕዉታት እንድሕር ክንከውን ኮይና 2023 እንድያ ክትመፅእ፣ ሓለፋ ሓሊፉ ኣሎ። ነዘን ሓሙሽተ ነጥብታት ኣለሊና ሓደ ንበል ሕጂ። ናው ኣየነይቲ መፅሓፍ ኢና ክነንብብ ነለልዮ እሞ ኣነ ዝጥቀመሉ ሜላ እንድሕር ኣልዩ ቁሩብ ኣብ ርእሲ ኣርእስቲ ኣርእስቲ ከይውስኽ እምበር ዝጥቀመሉ ሜላ እንድሕር ኣልዩ ኣብ ናተይ ኢንተሌክቹዋሊቲ ወይ ከዓ ናተይ ናይ ኣተሓሳስባ ኣምር ከመሓየሽ እንታይ እዩ ሓንቲ ጥራዝ ዝህልወኒ። Just for the record፣ ኣብዚ ሰዓት እዚ ን1000 መዓልቲ ዝኸውን ኪደት ኣለኒ። ን1000 መዓልቲ ኣብዘን ኣርባዕተ ነገራት ጠሚተ ይሰርሕ፣ ኣብ ኣእምራዊ፣ መንፈሳዊ፣ ኣካላዊ ን ቁጠባዊ ሓርነት ከውፅእ። ኣብዘን ኣርባዕተ ነገራት እዚአን ን1000 ዓመት ይኸይድ፣ ን1000 መዓልቲ ይኸይድ ኣለኹ። 1000 መዓልቲ every single day ናተይ ፎካስ ደንበርኩሉ ኢነርጂ ድወስድ ደበለ ንፍረ ከም ዝኸውን እንዳተረዳእኒ ይሰርሕ። ኣብዚኣ እንታይ እየ ዝገብር? ቅድሚ ሕጂ ዕዉታት ሰባት ንፈልጦም ኣብቲ ንሕና ንምነዮ ዓውዲ ኣብቲ ንሕና ባህታ ዝፈጥረልና እንድሕር ኣልዩ መን እዮም? ከመይ ገይሮም በፂሖም? ንሶም ፅሒፎም ዶ መፅሓፍቲ? እንድሕር ደይፅሒፎም ከ ንመን እዮም ሪኮመንድ ዝገብሩ? This is the most powerful thing you can do። ብዘይካ ዕዉታት ንክንከውን ደድልየና ናይ ኣእምራዊ ብስለት ኢንቴሊጀንስ፣ we need to work the emotional part of it። ኣእምራዊ ጥዕና እንድሕር ደይብልካ ድኻ ኢኻ። ንምንታይ ዓዲ ሙሉእ ትውንን ኣይላንድ ትውንን ደይትኸውን? ከማኻ ድኻ ወላ ሓደ የለን። ኣእምራዊ ጥዕና ዘይብሉ ሰብ እዩ ድኻ። ስለ ደይትፈልጥ ኣይኮንካን። ኣእምራዊ ጥዕና ነብሳ ድኻኣለት ካብቲ ኣእምራዊ ብስለት ዝተፈልየት ስለ ዝኾነት። ኦኬ፣ ሰለስተ ነገራት ኣለዋ ኢልና። እቲ ኢሞሽን ንብሎ ስምዒት ንብሎ ማለት እዩ። ስምዒትካ ደይ ምምሕዳር እዩ ኣእምራዊ ጥዕና ደይ ምህላው ዝበሃል። ኣእምራዊ ጥዕና ድሓለፈ ግዜ ምስ ጆርጆ ተንኪፍናዮ ነርና። ኣእምራዊ ጥዕና እንድሕር ደይብልና ወላ ሓደ የብልናን። ኣእምራዊ ብስለት እኹል ኣይኮነን። ብኣእምሮኻ ብሱል ምዃንካ ንኣእምራዊ ስምዒታት ክተመሓድር ትኽእል ኢኻ ማለት ኣይኮነን። ሓደ ኣዝዩ ምሁር ዝኾነ ሰብ ንፉዕ ዝኾነ ዝምድና ምስ ካልእ ሰብ ክገብር ይኽእል እዩ ማለት ኣይኮነን። That's very different። በዚ ምኽንያት እዚ ከዓኒ ነዘን ክልተ ነገር እዚኣን ክተላፍነና ትኽእል ዊል ፓወር ትበሃል ኣላ። ዊል ፓወር ክገብር እየ ናይ ምባል መንፈስ። ኣብዛ ናይ ሎማዓንቲ ዘተና ኩሉ ተሪፉ ዝኾነ ነገር እንድሕር ደይወሲድኩም ኣነ ድሓሽኩ ሰብ ክኸውን እየ። I will። በጃኹም ኣብዚ ቻት ጸሓፉለይ። I will። I will። እዛ ኣብ ናተይ ዋትሳፕ እንድሕር ኬድኩም ፐርሰናል ዋትሳፕ ናተይ that's what it says። I will። I will use my intellectual awareness ንናተይ mental health ናተይ ኢሞሽንስ ማነጅ ኣብ ምግባር ክጥቀመሉ። ምክንያቱ ኢሞሽን ሕማቕ ነገር ኣይኮነን። መሕደሩ እዩ ሽግር ዝኾነና ንዓና። ኢሞሽን እንድሕር ዘይብልካ ምኻ ወላ ሓደ ነገር የብልካ። ምሕደራ እንድሕር ዘይብልካ ጠፊእኻ። እንድሕር ኢሞሽን ዘይብልካ ኮንካ ከዓ ድገደደ ክትዓቢ ትኽእልን ኢኻ። ንስኻ ባህጊ ክህልወካ ኣለዎ፣ ድሌት ክህልወካ ኣለዎ፣ ድሓሽካ ሰብ ክትከውን ናትካ ጥራሕ ዘይኮነስ ንወለዶታት ዝመፅእ ሽግር ኣብቲ ንስኻ ዝተፈጠርካሉ ስድራ ክትቅይር። That's my mission። እታ will power is fundamentally everything። ግን ነቲ ንሕና ንኸዶ ዘለና መፅሓፍቲ ነንብቦ፣ ንኸዶ ሰሚናራት እንድሕር ናይ ጆርጆ ሪኢኹሞ ኮንኩም ካብ መጀመርያ ጀሚሩ ነዚ ፕሮግራም ክጅምር ከሎ ሰሚናርስ ዝኸዶ ሓሓሊፉ ፖስት ይገብረልና ነይሩ። Guess what? ኣብ ናይ ማይንድ ኮች ከይደ ነይረ። ጂም ኩዊክ ዝበሃል ማለት እዩ። ከመይ ገይረ ብቕልጡፍ ክሓስብ ይኽእል፣ ከመይ ገይረ ነገራት ክዝክር ይኽእል፣ ከመይ ገይረ ሓድሽ ጥበብ ንክምሃር ፈቓደኛ ይኸውን፣ ብገፀይ ክወድቕ፣ ንምንታይ ፍርሂ ድመፀኒ፣ ፍርሂ ከመይ ገይረ ማነጅ ክገብሮ ይኽእል፣ ፍርሂ ብመሰረቱ ሕማቕ ድዩ? እንድሕር ሕማቕ ደይኮይኑ ከመይ ገይረ ንዓይ ንረብሓይ ድጥቀመሉ? ፍርሂ ማለት ኢሞሽን ማለት እዩ። By the way፣ እቲ ኢሞሽን እንተ ደኣ ኣላልየዮ ምስቲ ድደልዮ ዘለኹ ክዓብየሉ ዓውዲ ከመይ ገይረ ከዛምዶ ይኽእል? So this one thing, intellectual and emotional ability ዝበሃል ኣብ ኣእምሮና ምስራሕ will take us a very very far journey። ስለዚ ብሕፅር ዝበለ ክንገብረን ንኽእል ናብ 2023 ደኣ እሞ እንታይ ይኹን እንድሕር ኢልና 2023 ምስ መፅእ ዕለት ሓደ ዝኸውን ነገር ኣይኮነን። ሎማዓንቲ እንታይ ክንገብር ንኽእል? Okay, if you give me one extra minute ነዚኣ ከንብራ። ሎማዓንቲ ክንገብረን ንኽእል ጥራዝ ንኣዝዝ። Okay፣ ሓንቲ ጥራዝ ትሃልወና ጆርኒ ንፅሕፈላ ናይ everything ኣብ ውልቃዊ ዕብየትና ዝጠመተ ጥራዝ ትሃልወና። ኣብዛ ጥራዝ ቀዳመይቲ ገፅ እንታይ ትብል? My strength። Okay, right now ወዲ 35 ዓመት እንድሕር ኮንካ እዚ 35 ዓመት ምሳይ ዝገበረ ሓቅታት ካብኣቶም ንዓይ ደገልግሉኒ ኣብቲ ናተይ ፓሽን ናተይ ፕሮፌሽን ከዛምዱለይ ዝኽእሉ ሓቅታት ኣብ ውሽጠይ ዘለዉ እንታይ እዮም? 50 ንፅሕፍ፣ 15 20 ተፅሒፍኩም ኣገናዕ በሉኒ። 50 ናተይ ሓይሊ እዮም ንብሎም ኣብ ናህና ኢንቴሊጀንስ፣ ኣብ ኣተሓሳስባና፣ ኣብ ምሕደራ ስምዒትና፣ ኣብ ክገብር እየ ናይ ምባል መንፈስና። ሰብ ከይብለኒ ከም ተወደቅካ ከም ዝኾንካ ገዲፍካ ማለት እዩ። 50 ብሉፃት ጎኒ ናህና ትብልዎም ነገር ትፅሕፉ። ሎማዓንቲ 2023 ከይርከበትኩም ከላ ተርኪባትኩም ገዲፋትኩም ክትከይድ እያ። ንዓና ትፅበ ግዜ የላን። ኦኬ፣ በቲ ሓንቲ ገጻ እንታይ ንገብር? 50 ድኹማት ጎንታተይ ንብሎም ነለሊ። ምኽንያቱ ዋትኤቨር ናትካ ካራክተር መግለጺ ዝኾነ ብልምዲ ትገብሮም ነገራት ካበይ መጺኦም ቅድም? You can name anything ኣብዚ ዓለም ዘላ ሓሳባት ዘይነበረት ቅድም ወላ ሓደ የለን። ኦኬ፣ ቃል መጀመርያ ቃል ነበረ። First it was word and the word was with God and the word was God ክብል ከሎ እቲ ክግለጽ ከሎ እዚ ክትንተን ከሎ እታ ቃል ትበሃል ዘላ ብናይ ግሪክ ወርድ ሎጎስ ትበሃል። ሎጎስ ማለት ከ እንታይ ማለት መስለኩም? Expressed idea። ኦኬ፣ ንዕዳጋ ድወዓለ ወይ ኣብ ባይታ ድወዓለ ሓሳብ ማለት እዩ። ቃል ነበረ ክንብል ከለና ዘረባ ማለት ኮነ። ዘረባ ላይክ ነዚ ዘረባ እዚ ኣነ ክዛረብ ቅድም ክሓስቦ ኣለኒ። Everything is made twice። ስለዚ እቶም ንሕና ደለውና ድኹማት ጎኒ እውን ሓሳባትና እዮም። ሰረቶም ሓሳብ እዩ። ስለዚ ድኹማት ጎንና ንብሎም ከዓ 50 ንፅሕፍ። ካብኡ ንኺድ፣ ሕጂ ንኺድ። ድሕሪኡ ናህና ዊል ፓወር ብውልቂ ንደልዮ ነገር ኣለሊና ኣብዘን ቀንዲ ነገራት እዚአን ክንሰርሕ ይግባኣና። ስለዚ ኢንተሌክቹዋል ኣቢሊቲ ካብ ጭዋዳኻ ንላዕሊ፣ ካብ ከስዕኻ ንላዕሊ መግቢ ይደሊ። እንታይ ትምጎ ኣለኻ ኤቭሪ ደይ? ብድድ ምስ በልካስ ንመን ትህቦ? እቲ ዝኸበረ ግዜኻ ንመን ትህቦ? ኣብዚ መን ኣሎ ሰዓት 5:30 ተሲኡ ስራሕ ድኸይድ? ስርሑ ከምኡ ስለ ዝኾነ። 5:30 ተሲእኻ ነቲ ጽባሕ ንግሆ ከም ገለ እታ ትካል ተኮይናቶ ባይ ባይ ባራ፣ ደሞዝ እውን የብልካን ስራሕ እውን የብልካን ካልእ ነገር ዘይትፈልጥ ኮንካ ከዓ ኣኺልካ እዩ ድብለካ ሰብ እቲ ዝበለጸ ግዜኻ ትህቦ። ተደንጒኻ ካብ ስራሕ ከይትስጎግ፣ ደሞዝካ ከይቁረጸካ ትፈርህ። 4:30 5:30 እንድሕር ኮንካ ንስራሕ ትኸይድ ዘለኻ እታ ዝበለጸት ትበሃል ግዜኻ ከዓ ንነብስኻ ክትግባ ይግባኣካ። ነብስኻ ክንብል ከለና ኣእምሮኻ ንኽተመሓይሽ ኣብ ኣተሓሳስባኻ፣ ንኽተመሓድር ስምዒትካ፣ ናትካ ክገብር እየ ናይ ምንፋስ ክገብር እየ ይኽእል እየ ናይ ምባል ዓቕሚ እውን ንኽትበጽሕ ካብ ዕዮ ገዛ ስለ ዝመጽእ። ስለዚ 2023 ከይመጽእ ከላ እንድሕር ንስኻ ናይ ብሓቂ ክትሰጋገር ኮንካ you need to work on yourself። ኣብ ነብስኻ ክትሰርሕ ኣለካ። ኣብ ነብስኻ ክትሰርሕ ኣለካ። ነብስኻ ኣብ ነብስኻ ነብስኻ ክንብል ከለና እዘን ሰለስተ ነገራት የጠቃልሳ። ኣእምሮኻ ማይንድ ክገብር እየ ናይ ምባል ምእቲ ውሽጥኻ ዘሎ ሓዊ ኣብ ስምዒትካ። እዘን ነገራት እዚአን እንተ ክኢልካየን እግዚኣብሔር እንታይ ይብል? Know thyself። ናብ ሃፍቲ እንድሕር መፂና መዕፀዊተይ wisdom brings wealth። ዊዝደም ማለት እንታይ ማለት እዩ? ምፍላጥ ማለት ኣይኮነን። ነቲ ትፈልጦ ንስራሕ ምውሳድ ማለት እዩ። ኦኬ፣ ኣብ ምሳሌ 3:16 ስጋብ 23 እንታይ ድብለና? Wisdom brings wealth። ጥበብ ሃፍቲ የምፅእ። ካልእ የብላን። ኣነ ብዚኣ ድኣምን። This one single statement። እዘን ናይ ሰለስተ ቃላት ዘለዋ ፅሕፍቲ it takes us a long way። ካብኡ ቀፂሉ ኣብ ዮሃንስ 2 ካብ 1 ስጋብ 2 እንታይ ድብለና? Beloved, I wish above all things that you must prosper and be in health። ጥዑይ እውን ክትከውን ኣለካ። ጥዕና ኣካላዊ ክኸውን ይኽእል እዩ፣ ኣእምራዊ ክኸውን ይኽእል እዩ። ኩሉ ሃብቲ ሃሊካ ጥዕና ተዘይብልካ፣ ጥዕና ምስ እምነትካ፣ ጥዕና ምስ ነብስኻ፣ ጥዕና ብትገብሮ ደበለ ነገር እንድሕር ዘይብልካ it's gone። ኦኬ፣ ጥዕና ናይ ኣካላት በይና ክንሪኦ ስለ ዝኾና፣ ብሓፈሻ ኩሉ እቲ ዝብሎ ዘሎ ናይ ሊኖ ኣብ ቦትኡ እዩ። ሰሎሞንሲ እንታይ ትደሊ ምስ በሎ ካብዚ ኩሉ ገንዘብ ሃበኒ ክብሎ ይኽእል ነይሩ፣ ንግስነት ኣስፍሓለይ ክብሎ ይኽእል ነይሩ፣ ኤቭሪቲንግ ክብሎ ይኽእል ነይሩ። ሰሎሞን ግን ጥበበኛ ንብሎ ሓንቲ ኢልዎ፣ ዊዝደም፣ ልቦና ሃበኒ ኢሉ። ምኽንያቱ ልቦና እንተለካ እቲ ካልእ ኩሉ ካብኡ ክትፈጥሮ ስለ ትኽእል፣ ኩሉ ግዜ ንኣምላኽ ንልምኖ ድማ ልቦና ንለምኖ። የስ፣ ብኣርኣያ ስላሴ ተፈጢርና እንድሕር ኢልና እቲ ክፋል ናይ ስላሴ እውን ኣብ ኣካልና ኣሎ ማለት እዩ። ብኻልእ ኣዘራርባ ናይ ስላሴ ዓቕሚ ወይ ሓይሊ፣ እዚኣ ቴሌፎን እዚኣ ራይዋ። እዚ ቴሌፎን እዚ ንዓይን ንልዩን ኣብ ዓዲ እንግሊዝ ዘሎን ከራኽበና ይኽእል። ሳምታይምስ ሰብ ንዝፈጠሮ ንኽንርዳእ ከማን ኣይንኽእልን፣ ግደፍ ኣምላኽ ንዝፈጠሮ ክንፈልጥ። ሓደ ሰብ ነዛ ቴሌፎን እዚኣ ካብዚ ንኤርትራ ክትዛረብ ከም ትኽእል ክሓስባ ከሎ ናይ ኣምላኽ ክእለት ስለ ዘለዎ ወይ ከዓ ከም ኣምላኽ ዓይነት ሓይሊ ስለ ዘለዎ እዩ። ስለዚ ኩሉ ግዜ እቲ ኣምላኽ ዝሃበካ ሓንጎል እንተሰሪሕካሉ እዩ ክሰርሕ ዝኽእል። ኩሉ ሰብ ሓንጎሉ ዜሮ እዩ ዝውለድ። ዜሮ ሓንጎል ኣለና፣ ግን ዜሮ ኢና። ውልድ ኢሉ ክዛረብ ዝኽእል ኣሎ ድዩ? ክፅሕፍ ዝኽእል ኣሎ? ክደርፍ ዝኽእል ኣሎ? ክኸይድ ዝኽእል ኣሎ? ኖ። ኩሉ እቲ ትኽእልዎ ንኽእሎ ማለት እዩ ተማሂርና ኢና። In a sense መጠን ዝተምሃርናዮ፣ መጠን ዝፀዓርና፣ መጠን ዝተመኮርና፣ መጠኑ እናፈለጥና እናሓየልናን ኬድና። እወ ናይ ገሊኡ ሓንጎል ቅልጥፍ ዝበለ ክኸውን ይኽእል፣ ኣብ ገሊኡ ከዓ ዝሕጥ ዝበለ ክኸውን ይኽእል እዩ። ዕላማኻ መጀመርያ ተውህቦኻ ምልላይ፣ ኣብቲ ትፈልጦ፣ ኣብቲ ንስኻ ክትድምዓሉ ትኽእል ድማ ለይቲ መዓልቲ ምፅዓር፣ እዚኣ ከተድልየና እያ። ከምቲ እቲ ተረፈ ኩሉ ሊነ ኢልዎ።